ሰላም ሰላም ብሩኻት ናይዚ መደብ ዝተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ምሕረት ይብዝሓልና ንነፍሲ ወከፍና። እምበኣር ሎማዓንቲ ድማ ሰብ ንብዘላ ዓለም ረቢሑ ነፍሱ እንተጥፍአ ወይ ነፍሱ እንተጎድአ እንታይ ይጠቕሞ ብዝብል ኣርእስቲ ካብ ቃል ኣምላኽ ክርኢ ኢና። ኣብቲ መጨረሽታ ሓደ ደቂ ክተርፎ ከሎ ግና ንሕሙማትን ብሰይጣን ብዝተፈላለየ መንገዲ ንዝጭነቑ፣ ማእሰርቲ ንዝስምዖም፣ ቃንዛታት ንዘለዎም ብስም የሱስ ክጽልየ እሞ እቶም እትኣምኑ ጎይታ ሎማዓንቲ ኣይሓልፈንን እዩ፣ ሽሙ ጸዊዐ ድማ ኣይሓፍርን እየ እትብሉ፣ ንኣምላኽ ዝለመድኩምዎ፣ ንቓል ኣምላኽ ዝለመድኩምዎ ዘይኮነስ እምነትኩም ኩሉ ሳዕ ዝሕደስ፣ ንኣምላኽ ድማ ብሓድሽ ኩሉ ሳዕ እትርእይዎ፣ እተኽብርዎ፣ ንዓኻትኩም እግዚኣብሔር ክረድኣኩም እዩ። እምበኣር ሓደ ደቂ ክተርፎ ከሎ ክንጽሊ ስለ ዝኾንና ዘይቲ ንደገፍ ንእምነት ክኾነኩም ኣብቲ ዝሕመኩም ዘይቲ ለኺኹም ክትጽልዩ ኢኹም። ኣብቲ መወዳእታ ሽዑ ድማ ክትፍወሱ ኢኹም። እግዚኣብሔር ይመስገን። ሕጂ ግና ናብ ትምህርትና ክንሓልፍ ኢና እሞ እግዚኣብሔር ክምህረና ንጸሊ። ቅዱስ ሰማያዊ እግዚኣብሔር ኣቦ፣ የመስግነካን የኽብረካን ኣለኹ። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። በዚ ቅዱስ ቃልካ ድማ ብዙሓት እግዚኣብሔር ካብ ዕሽነት ክምለሱ፣ ንድሕሪት ተመሊሶም እንተልዮም ድማ ብኣኻ ክሕፈር ብዘይግባእ ጎይታ ከይሓፍሩ፣ እዚ ቅዱስ ቃልካ እዚ ንዓይን ንኣሕዋተይን ንትብዓት፣ ንደው ምባል፣ ንንስሓ፣ ንለውጢ፣ ብኣምላኽ ንምእማን ኮይኑ ክርከብ ብሽም የሱስ ክርስቶስ እጽሊ። እዚ ምእንቲ ጽቡቕ ፍቓድካ ስለ እትገብሮ ተመስገን። ንቓልካ ከም ዝፍጸምን ኣብ ኣሕዋተይ ከም ዝዓይን እትገብሮ እትተግሃሉ ንስኻ ስለ ዝኾንካ ድማ ናይዚ ቃል እዚ ዋና ንስኻ ስለ ዝኾንካ ንዓኻ ኣሕሊፈ እበካ ኣለኹ። ካብ ዘለኣለም ዘለኣለም ስምካ ይባረኽ ብየሱስ ክርስቶስ ስም፣ ኣሜን። እዚ ኣብ ወንጌል ማርቆስ ምዕራፍ 8 ካብ 34 ክሳዕ 38 ተጻሒፉ ዘሎ እዩ። እንታይ ይብል መሲልኩም? ነቶም ህዝቢ ምስ ደቀ መዛሙርቱ ጸዊዑ ድማ በሎም፣ ዝኾነ ይኹን ደድሕረይ ክስዕብ ዝደሊ እንተሎ ገዛእ ርእሱ ይቕበጽ፣ መስቀሉ የልዕል እሞ ይስዓበኒ። ንህይወቱ ከድሕና ዝደሊ ከጥፍኣ እዩ። እቲ ንህይወቱ ምእንታይን ምእንቲ ወንጌልን ዘጥፍኣ ግና ከድሕና እዩ ምስ በለ፣ ንሰብ ንብዘላ ዓለም ረቢሑ ነፍሱ እንተ ኣጥፍአ እንታይ ይጠቕሞ? ወይ ነፍሱ እንተ ጎድአ ይብል ኣብ ሉቃስ 9ይ ምዕራፍ። ሰብከ በጃ ነፍሱ እንታይ ምሃበ? ስለዚ ኣብዚ ዘማውን ሓጥእን ወለዶ ብኣይን ብቓለይን ዝሓፈረ፣ ወዲ ሰብ ድማ ብግርማ ኣቦኡ ምስ ቅዱሳን መላእኽቱ ምስ መጸ ብእኡ ክሓፍር እዩ ይብለና። ኣሕዋተይ፣ ኣብዛ ምድሪ እዚኣ ብክርስቶስን ብወንጌሉን ማለት ብቓሉን ኣሚንና ነቲ ንዓናን ክቡር ነቶም ነደቕቲ ግና ነደቕቲ ዝነዓቕዎ ርእሲ መኣዝን ዝኾነ፣ በቶም ንሕና ኢና ዝብሉ ሰባት እኳ እንተተናዕቀ፣ በቶም ዓለማውያን እኳ እንተተናዕቀ፣ ንዓይን ንዓኻትኩምን ክቡር ኮይኑ ክርከብ እናተገብኦ፣ እንተ ደኣ ብየሱስ ክርስቶስን ብወንጌሉን ንሓፍር ኮይንና፣ ንህይወትና ወይ ንነፍስና ነፍቅር ስለ ዘለና፣ ነፍስና እንተ ዘየጥፊእናያ ኣይንረኽባን ኢና። እንተ ጥፋእናያ፣ ትጥፋእ እንተ ሓደግናያኸ ክንረኽባ ኢና። ብመሰረቱ ነፍስን ህይወትን ሓደ ምዃኑ፣ ንነፍሱ ዘጥፍኣ ክብል ከሎ ንህይወቱ ዘጥፍኣ ማለት ከም ዝኾነ ኣብ ወንጌል ዮሃንስ ምዕራፍ 12 እዚ ቃል እዚ ዮሃንስ ነቲ ነፍሲ ዝብል ብህይወት ገይሩ ኣቕሪብዎ ኣሎ። ምዕራፍ 12 ካብ 24 ከምዚ ድማ ይብል ክሳዕ 25። ፍረ ስርናይ ናብ ምድሪ እንተ ዘይወደቐትን ዘይሞተትን በይና እያ እትነብር። እንተ ሞተት ግና ብዙሕ ፍረ ከም እትፈሪ ብሓቂ ብሓቂ እብለኩም ኣለኹ። ንህይወቱ ዝፈትዋ ከጥፍኣ እዩ። እቲ ንህይወቱ ኣብዛ ዓለም እዚኣ ዝጸልኣ ግና ንዘለኣለም ህይወት ክሕልዋ እዩ። ዘገልግለኒ እንተሎስ ንዓይ ይስዓበኒ፣ እቲ ዘገልግለኒ ድማ ኣብቲ ኣነ ዘለኽዎ ኣብኡ ክኸውን እዩ። ዘገልግለኒ እንተሎስ ንዕኡ እውን ኣቦይ ከኽብሮ እዩ። ሕጅስ ነፍሰይ ጉህያ ኣላ። እንታይ እሞ ክብል እየ? ኣቦ፣ ካብዛ ሰዓት እዚኣ ኣድሕነኒ። ግናኸ ምእንቲ እዛ ሰዓት እዚኣ እየ ናብዛ ሰዓት እዚኣ ዝመጻእኩ። ኣቦ፣ ንስምካ ኣኽብሮ። ሽዑ ካብ ሰማይ ኣነ ኣኽቢረዮ ኣለኹ፣ ከም ብሓድሽ እውን ከኽብሮ እየ ዝብል ድምፂ መጸ። ኣነ እዋረድ ንስኻ ክበር እዩ ዝብል ዘሎ። ነፍሰይ ትዋረድ ንስኻ ክበር እዩ ዝብል ዘሎ። ነፍሰይ ትጥፋእ ንስኻ ጥራይ ዕበ እዩ ዝብል ዘሎ። ንነፍሱ ኣሕሊፉ ክህባ ከሎ የሱስ ንርኢ። ነፍስን ህይወትን ሓደ እዩ ኣብ መጽሓፍ ቅዱስ። እምበኣር እንታይ እየ ዝብል ዘለኹ? ንየሱስ ምስዓብ ደድሕረይ ክስዕብ ዝደሊ እንተሎ ኢሉ እዩ እሞ፣ ንየሱስ ምስዓብ ማለት እንታይ ማለት እዩ? ንየሱስ ምስዓብ ማለት ካብታ ዝኣመንካላ መዓልቲ ክሳዕ ምጽኣት እምነትካ ሓሊኻ ገጽ ጎይታ ክሳዕ እትርኢ ንእግዚኣብሔር ብእምነት ብተስፋ ምጽባይ ማለት እዩ። ስለዚ ሰዓቢ ናይ የሱስ ክርስቶስ ምዃን፣ ወደ መዝሙር ናይ የሱስ ክርስቶስ ምዃን፣ ኣገልጋሊኡ ምዃን ከም ዝኾነ ርኢና ኣለና። ኣቦይ ከገልግሎ እዩ ዝበሎ፣ ይስዓበኒ እሞ ዝበሎ ኣብ ዮሃንስ ንዑ እዩ። እምበኣር ደድሕሪኡ ክንስዕብ እንተ ደኣ ኮይንና ኣሰኣሰሩ ክንስዕብ ኣለና። የሱስ ሕሙማት ፈዊሱ፣ ሕራይ ብኡስ ክንመስሎ ንደሊ ንኸውን። የሱስ ትምህርቲ ምሂሩ፣ ብምምሃር እውን ክንመስሎ ንደሊ ንኸውን። የሱስ ነፍሳት ጓስዩ፣ ብጉስነት እውን ክንመስሎ ንደሊ ንኸውን። ትንቢት ብምምጻእ እውን ክንመስሎ ንደሊ ንኸውን። ወንጌል ብምዝርጋሕ እውን ክንመስሎ ንደሊ ንኸውን። ብመከራኸ ክንሓብሮ ንደሊ ዲና ኣይንደልን? ኣብዚ ዘሎ እቲ ፈተና። በዓል ሃዋርያ ጳውሎስ ግና ሕብረት መከርኡን ሓይሊ ትንሳኤኡን ክጥዕሙ ነዚ ሃረር ይብሉ ነይሮም። ኣሰኣሰሩ ክስዕቡ ብኹሉ። ስለዚ ኣብ ፊልጲ ሳልሳይ ምዕራፍ እዚ ቃል እዚ ጳውሎስ ተዛሪብዎ ኣሎ። ብፍላይ ንሰብ ፊልጲ መከራ ክጸግቡ፣ ኣሰኣሰሩ ክስዕቡ ደጋጊሙ ምዒድዎም ኣሎ። እግዚኣብሔር ይመስገን። ኣነ ንስኻትኩምን ከ ብክርስቶስ ትሓፍሩ ዲኹም? ብወንጌሉ፣ በቲ ሓቂ ህይወት ዝህብ፣ ሓራ ዘውፅእ፣ ኣይትሕፈር፣ ኣይትሕፈሪ። እግዚኣብሔር ተመስገን ይኹን። ዘሕፍር ጎይታ ኣይኮነን። ሞይቱ ዝተስአ ንሱ እዩ። ብዝሞቱ እሞ ኣብ መቓብሮም ኩሉ ሰብ ዝፈልጦ ዝመርሕዎም እኳ ስለ እምነቶም ኣይሓፈሩን። ኣንኳይ ዶ ንሞት ስዒሩ፣ ንሓጢኣት ስዒሩ፣ ንሲኦል ስዒሩ ዝተንስአ ክርስቶስ ኣብ የማን ግርማ ዝተቐመጠ ሓቂ ዝኾነ ቃል ዘለዎ ሓራ ዘውፅእ ብኡ ይትሕፈር፣ ብኡ ድማ ኣይትሕፈሪ። እግዚኣብሔር ተመስገን ይኹን። ክሓፍር ድማ ኣይግባኣንን። ኣብ ፊልጲ ዝበልኩኹም ንሰብ ፊልጲ ብፍላይ መከራ ክጸግቡ ደጋጊሙ ምዒድዎም ኣሎ። ከምዚ ኸማይ መከራ እናበጽሓኩም ኢልዎም። ንርእሱ ድማ ሕብረት መከርኡ ክጥዕም ዝደሊ ሰብ ኣብ ቤት ማእሰርቲ ኮይኑ ጽሒፉሎም። እኳ ደኣ ብጎይታ ተሓጎሱ ኢሉ ካብ ቤት ማእሰርቲ ደብዳቤ ነቶም ኣብ እስር ቤት ንዘየለዉ ከጸናንዕ ከሎስ ዘገርም ዶ ኣይኮነን? ስለዚ ፊልጲ ክርስቶስ ህይወተይ እዩ፣ ሙማት ከኣ ረብሓ እዩ ኢሉ ኣብ ምዕራፍ 1 ቁጽሪ 20፣ 21፣ ንኣይ ህይወተይ ክርስቶስ እዩ፣ ሙማት እውን ረብሓ እዩ እሞ፣ ከምቲ ሃረርታይን ተስፋይን ብገለ ከይሓፍር፣ ከምቲ ኩሉ ሳዕ ሕጂ እውን ብትብዓት ደኣ ብህይወት እንተኾይኑ ወይስ ብሞት ክርስቶስ ብስጋይ ክኸብር እዩ። እግዚኣብሔር ይመስገን። ስለዚ ብኣይ ብእሱር ኣይትሕፈር ኢልዎ ንጢሞቴዎስ። ኣብዚ ኸ እንታይ ኢልዎም? ኣብ ቁጽሪ 27 ክሳዕ 30 ዘሎ፣ ካብቶም ተጻረርቲ ብሓደ ነገር እኳ ከይሰንበድኩም፣ እዚ ንኣታቶም ንጥፍኣት፣ ንኣኻትኩም ግና ንምድሓን ምልክት እዩ እሞ፣ እዚ ኸዓ ካብ ኣምላኽ እዩ። ስለዚ ኣምላኽ ተዘይፈቕዶ እዚ ኩሉ ዝሓልፍ ዘሎ ኣይምሓለፈን። እግዚኣብሔር ዘይርኢ ዝመስለካ ግዜ ምስ ነውሐ ብፍላይ፣ እግዚኣብሔር ግን ኣብ ዙፋን እዩ። እግዚኣብሔር ሰብ ሓይልዎ ኣይፈልጥ፣ ሕጊ ከልኪልዎ ኣይፈልጥ። እግዚኣብሔር ተመስገን ይኹን። እግዚኣብሔር ዓብዪ እዩ። መጺአ ክርእየኩም እንተኾይኑ ወይስ ከየለኹ፣ ስለ እምነት ወንጌል ብሓንቲ ነፍሲ ምሳይ እናተጋደልኩም ብሓደ መንፈስ ቀጢልኩም እሞ ቀጥ ኢልኩም ከም እትቖሙ ምእንቲ ክሰምዕ፣ ሓንትስ ንብረትኩም ንወንጌል ክርስቶስ ዝበቅዕ ጥራይ ይኹን። ንወንጌል ክርስቶስ ዝበቅዕ እንታይ ማለት እዩ? ወንጌል እዚ መከራ ከይተረፈ ይጥቕልል። ብኣይን ብወንጌልን ኣይትሕፈሩ ዝበሎ ጎይታ ነዚ እዩ። እቲ ኣባይ ዝረኤኹምዎ ሕጂ እውን ኣባይ ትሰምዕዎ ዘለኹም ገድሊ ከምኡ ዝበለ እናበጽሓኩም፣ ሳላ ክርስቶስ ምእንትኡ መከራ ድማ ክትጸግቡ እምበር ብኡ ክትኣምኑ ጥራይ ኣይኮነን ጸጋ ተዋሂብኩም ዘሎ። ስለዚ ንጸጋ ንሃረር ንብል ካብ ኮናስ፣ ንጸጋ ተቐቢለ እንብል ካብ ኮናስ፣ እቲ ጸጋ ንምድሓን ጥራይ ኣይኮነን። መከራ ዘኽእል፣ መከራ ክትስከሞ ዘኽእል ኣብ ግዜኡ ዝወሃበካ ጸጋ እዩ። ስለዚ እዩ ዕብራውያን 4ይ ምዕራፍ ፍቕዲ 14 ክሳዕ 16 ብግዜ ጸበባና እውን ንረድኤትና ዝኸውን ጸጋ ምእንቲ ክንቅበል ብትብዓት ናብ ዝፋን ጸጋ ንቕረብ ዝብለና። ስለዚ ኣብ እዋኑ፣ ነንእዋኑ ዝኸውን ጸጋ ካብ እግዚኣብሔር ይልቀቐልና እዩ። እግዚኣብሔር ተመስገነ ይኹን። ኣብ ውሽጥና ይዓዪ እዩ። ስለዚ ኣብ ሳልሳይ ምዕራፍ ዝበሎም እንታይ እዩ? ቁጽሪ 10፣ ብዝኾነ ኮይኑ ናብ ትንሳኤ ምዉታት እንተኣርከብኩ ኢለ ብሞቱ እናመሰልክዎ ንዕኡን ሓይሊ ትንሳኤኡን ሕብረት መከርኡን ምእንቲ ክፈልጥ ኩሉ ከም ወጽዓ እቖጽሮ ኣለኹ ኢሉ። እቲ ናእዳን ክብረትን ኮይኑ ዝስምዖ ዝነበረ ካብ ሃይማኖቱ ዘምጽኦ ብዙሕ ምስ ዘርዘረ እዩ ከምኡ ተዛሪቡ። ይደርበ፣ ንክርስቶስ ምርባሕ ይሕሸኒ፣ እኳ ደኣ ኣብቲ መከርኡ ክሓብር ደስ ይብለኒ፣ ሓይሊ ትንሳኤኡ ብኡ የጥዕሞ። መከራ ብዝበዝሓልካ መጠን፣ ፈተና ብዝበዝሓልካ መጠን፣ ብኡ ድማ ንዕኡ ክትወጸሉ ትኽእል ጸጋ፣ ሓይሊ ካብ እግዚኣብሔር ስለ ትቕበል፣ በዚ ነዚ ነገር እዚ ክምነዮ ከሎ ንርኢ። ጴጥሮስ ከ? ኣብ ቀዳማይ ጴጥሮስ ምዕራፍ 1 እንድሕር ርኢና እንታይ ዝብል ቃል ኣሎ? እግዚኣብሔር ተመስገን ይኹን። እዚ ቃል እዚ ክንሪኦ ከለና ኣብ ቁጽሪ 6 ቀዳማይ ምዕራፍ፣ እቲ ምፍታን እምነትኩም ብምግሃድ የሱስ ክርስቶስ ንምስጋናን ስብሓትን ክብርን ብሓቂ ካብ ዝኹላዕ ሓላፊ ወርቂ ኣዝዩ ኸቢሩ ምእንቲ ክርከብሲ፣ እንተ ኣድለየሲ፣ ሕጂ ብብዙሕ ዝዓይነቱ ፈተና ምስ ጎየኹም ብኡ ክትሕጎሱ ኢኹም። ነዚ ከይረኤኹምዎ እተፍቅርዎ፣ ሕጂ እውን ከይረኤኹምዎ ብኡ እትኣምኑ ዘለኹም፣ ነቲ መደምደምታ እምነትኩም፣ ንሱ ድማ ምድሓን ነፍሳትኩም ምስ ረኸብኩምዎ፣ ብዘይንገርን ክቡርን ሓጎስ ክትሕጎሱ ኢኹም። እግዚኣብሔር ዝተመስገነ ይኹን። እሞ ኣብ መጽሓፍ ቅዱስ ሲ ሰብ ንብዘላ ዓለም ረቢሑ ነፍሱ እንተጥፈአ እንታይ ጠቕማ ክብል ከሎ ኣብዚ ማርቆስ እንታይ ማለት እዩ? መስቀል ከ እንታይ እዩ? መስቀል ጸርፊ፣ ውርደት፣ ሓሳር፣ መከራ፣ ንዕቀት፣ መሰል ምስኣን፣ ስደት፣ ጸበባ፣ እዚ ኩሉ ምስ መስቀል እዩ ዝተሓሓዝ። ኣብቲ ዳሕራይ ዘመን ግና ብዙሓት ጸላእቲ መስቀል ኮይኖም ክመላለሱ እዮም። ፈተውቲ ርእሶም። ካልኣይ ጢሞቴዎስ ሳልሳይ ምዕራፍ፣ ፊልጲ ሳልሳይ ምዕራፍ ካብ 18፣ ኣምላኾም ከብዶም፣ ሓሳቦም ናይ ምድሪ፣ ኣምላኾም ከብዶም፣ ሓሳቦም ናይ ምድሪ፣ ክብረቶም ከ ኣብ ነውሪ ዝኾነ ንክርስቶስ ክንዲ ዝጽበዩ ነዛ ግዜያዊት ሓላፊት ዓለም ነዚ ኣብ ምድሪ ዝርከብ ረብሓ ክረኽቡ ክብሉ ንክርስቶስ ዝድርብዩ። ኣይትደርብዮ ንክርስቶስ። ዝድርበ ክርስቶስ ኣይኮነን። ዓለም ክትሓልፍ እያ፣ ፍትወታ ኸኣ። እቲ ፍቓድ ኣምላኽ ዝገብር ግና ንዘለኣለም ክነብር እዩ። በኣር መስቀል እዚ እሞ ነዚ ክትመርጽ ነፍስና ኣምላኽ ይደግፈና። እምበኣር ኣብ ስግር ኢሉ ብራብዓይ ምዕራፍ እንታይ ኢልዎ? ኣብ ራብዓይ ምዕራፍ ክርስቶስ ብስግኡ ከሎ ሓሳረ መከራ ጸጊቡ እዩ እሞ ንሱ እቲ ሓሳረ መከራ ጸግብ ንሱ ንሓጢኣት ሓዲግዎ እዩ። እቲ ብስጋ ዝተረፈ ዘመን እምበኣር ንፍቓድ ኣምላኽ እምበር ንፍትወት ሰብ ምእንቲ ኸይትነብሩ ንስኻትኩም እውን ነዚ ሓሳብ እዚ፣ ነዚ ስለ ክርስቶስ መከራ ምጽጋብ፣ ነዚ ህይወትካ ምጥፋእ ከም ኣጽዋር ጌርኩም ሓዙ። እንታይ ኢሉ ኸ ስግር ኢሉ? እግዚኣብሔር ተመስገነ ይኹን። ኣብ ካልኣይ ምዕራፍ እንተንቢብናዮ እንታይ ይብል? ኣብ ካልኣይ ምዕራፍ ቁጽሪ 23 ክንስዕቦ። ካብ ራብዓይ ምዕራፍ ናብ ካልኣይ ምዕራፍ ይምለስ ኣለኹ። ቁፅሪ 22 ካብ 21፣ ነዚ ኢኹም እተጸዋዕኩም እሞ ክርስቶስ ድማ ምእንቲ ኣስኣሰሩ ክስዕቡ መስቀል ኣርኣያ ሓዲግልኩም፣ ምእንትኻትኩም መከራ ጸገበ። ንሱ ሓጢኣት ዘይገበረ፣ ተንኰል እውን ኣብ ኣፉ ዘይተረኽበ፣ ምስ ጸረፍዎ ድማ መሊሱ ዘይጸረፈ፣ መከራ ምስ ኣጽገብዎ ኸዓ፣ ሰብ ዝሕልኡ ኸዓ፣ ነቲ ብቕንዕና ዝፈርድ ደኣ ነገሩ ኣሕሊፉ ሃበ እምበር ዘየፈራርሀ። ስለዚ መከራ እንተጽገቡኻ ነገርካ ንኣምላኽ ኣሕሊፍካ ሃብ። እቲ ፍርዲ ናይ እግዚኣብሔር እዩ። ሽዑ ካብ ሰማይ እግዚኣብሔር ካብ ዝፋኑ ፍትሒ ኸውፅእ እዩ። እግዚኣብሔር ተመስገን ይኹን። እምበኣር ጸላእቲ መስቀል ኣይንኹን። ዋጋ ነፍሲ ክንደይ እዩ? ዋጋ ነፍሲ ክቡር እዩ። ዋጋ ነፍሲ ክንደይ ድዩ? ክርስቶስ ዝኣክል ካብ ሰማይ ዝፋኑ ሓዲጉ መልኣኽ መኣስ ሰዲዱ? ባዕሉ እኳ ይመጽእ። ክብረቱ ናይ ሰማይ፣ ክብረቱ ናይ ምድሪ፣ መሰሉ ናይ ሰማይ፣ መሰሉ ናይ ምድሪ ብምሉእ ሓዲጉ ንዓይ ንዓኻን ካብ ዝመጽእ ቁጥዓ፣ ካብ ሞት፣ ካብ ጥፍኣት ከድሕን፣ ንነፍስና ከድሕን፣ ኣነ ንነፍሲ ከድሕን እምበር ከጥፍእ ኣይመጻኹን ኢሉ ኣብ ሉቃስ 9ይ ምዕራፍ። እግዚኣብሔር ተመስገን ይኹን። ኣብ ሉቃስ ምዕራፍ 19 እሞ ነስተውዕል እስኪ። ነፍስና ከድሕን እኳ እዩ ክርስቶስ መጺኡ። ስለዚ ዋጋ ነፍሲ ሰብ ክርስቶስ ዝኣክል እዩ። ደሙ፣ ክቡር ደሙ ገይሩ ዓዲጉና። እቲ ዓዲጉና ዝብል ረዲም ዝብል ቋንቋ በቲ ክቡር ህይወቱ፣ ህይወት የሱስ ክርስቶስ እያ ዋጋ ነፍሲ ሰብ። ክብርቲ እያ። እሞ ሰብ ነዛ ነፍሱ ኣጥፊኡ፣ ነዛ ሕጂ ዘላ ዓለም ካብኣ ዝርከብ ረብሓታት፣ ናዕዳ፣ ብልጫ፣ ገንዘብ፣ ጣዕሚ ምእንቲ ክረክብ ኢሉ ንክርስቶስን ንወንጌሉን ንቃሉን ከምዘይ ሓቂ ገይሩ ደርቢዩ ዝመላለስ ሰብ፣ ከምዚ ሰብ እዚ ዝዕሹ ወላ ሓደ የለን። ከምዛ ነፍሲ እዚኣ ትዕሹ ወላ ሓንቲ የላን። ዴማስ ዕሽነቱ ንሱ እዩ። ዴማስ ነዛ ዓለም እዚኣ ፈትይዋ ገዲፉኒ ናብ ተሰሎንቄ ኸደ ኢሉ ጳውሎስ። ነዚ ሓላፊት ዓለም መከራ ምስ ረኣየ፣ ምስ በዝሖ፣ ኣይትተሓለሉ። ናብቲ ጀማሪ እምነትኩም እንደምዳሚኡን የሱስ ጠምቱ። ክንድዚ ዝኣክል ምጽራር ካብቶም ሓጥኣን ዝተቐበለ ንዕኡ እንተደኣ ርኢናዮ፣ በቲ ናቱ ትዕግስቲ ንሕና እውን ትዕግስቲ ኸነጥሪ ኢና። ቀሊል እኳ ኣይኮነን። ነዊሕ ክትፍተን ከለኻ ኣንታ እግዚኣብሔር የለኻ እንዲኻ ዘብለካ እውን ትረክብ ኢኻ። ኣሕዋተይ፣ ኣብ ከብዲ ጽጉብ የለን ጥሙይ ኣይኮንኩን ዝዛረብ ዘለኹ። ዝተረዳእኒ እየ ዝዛረብ ዘለኹ። ስለዚ ኣብቲ መከራ ዘየለ ሰብ ንመከራ ምንዓቕ ኣሎ ኢሉ ኣብ ኢዮብ። ከምኡ ማለት ኣይኮንኩን። ንመከራ ንዕቕ ኣይኮንኩን። ግን የሱስ ዶ ይጥለም እዩ? የሱስ ዶ ይከሓድ እዩ? ወንጌል ዶ ይሕፈር እዩ? ኣይሕፈርን እዩ። እግዚኣብሔር ተመስገን ይኹን። ስለዚ ዴማስ ዝበልኩኹም ኣብ ካልኣይ ጢሞቴዎስ ሃዋርያ ጳውሎስ ዝጸሓፎ እስከ ነንብቦ። እንታይ ይብል ኣለዉ? ካልኣይ ጢሞቴዎስ ምዕራፍ 4 ካብ ቁጽሪ 9፣ ቀልጢፍካ ናባይ ክትመጽእ ፍጠን። ዴማስ ነዛ ዓለም እዚኣ ፈትይዋ እዩ እሞ ሓደገኒ፣ ናብ ተሰሎንቄ እውን ከደ። ክሬስኬስ ናብ ገላትያ፣ ቲቶስ ናብ ደልማጥያ ኸዱ። ሉቃስ ጥራይ ምሳይ ኣሎ፣ ማርቆስ ንዕዮ ይጠቕመኒ እሞ ተማልኣዮ ምሳኻ ይምጻእ ክብል ከሎ ንርኢ። ካልኦት ድማ በዓል ጥቂቆስ ድማ ኣብ ኣገልግሎት ነይሮም። ናብ ኤፌሶን ሰዲደ ኣለኹ ንጥቂቆስ ድማ ክብል ከሎ ንርኢ። ምሳኻ ጸኒሖም፣ ምሳኻ ከም ዘይነበሩ፣ ግዜ መከራ ክኸውን ከሎ ዝጸልሙኻ፣ ብጣዕሚ እዮም ዝሰብሩኻ። ብጣዕሚ ኢኻ ብኣኣቶም ትጉሂ። ሃዋርያ ጳውሎስ ስለ ዝጓሃየ። ስለዚ ኣነ ንስኻትኩምን ርእስና ክንፍትሽ ከለና ንሰብ ኣብ መከርኡ ንጠልም ኣይንኹን። እግዚኣብሔር ይርዳኣና። እቲ ንምድሓን ሓይሊ ዝሃበ ንመከራ ዝኸውን ሓይሊ ድማ ይህብ እዩ። እቲ ንምጥናስ ሓይሊ ዝሃበ ንምውላድ ድማ ሓይሊ ይህብ እዩ። እግዚኣብሔር ተመስገን ይኹን። ስለዚ ብኣይ ብእሱር ኣይትሕፈር ኢልዎ ኣብ ራብዓይ ምዕራፍ ንጢሞቴዎስ። ኣብ ካልኣይ ምዕራፍ። ስለዚ ኣምላኽና መንፈስ ሓይልን ፍቕርን ቅፅዓትን እምበር መንፈስ ፍርሃት ኣይሃበናን እሞ ነቲ ብምንባር ኢደይ ኣባኻ ዘሎ ውህበት ጸጋ ወይ ውህበት ኣምላኽ ክትሕድሶ እዘክረካ ኣለኹ። ደጊም ብሓይሊ ኣምላኽ ምእንቲ ወንጌል ብዓይን ብወንጌለይ ዝሓፍር ይብላ ኣሎ። ምእንቲ ወንጌል ምሳይ መከራ ጽገብ እምበር ብምስክር ጎይታና ወይስ ብኣይ ብእስሩ ኣይትሕፈር ኢሉ። ኣብ ካልኣይ ምዕራፍ ቁፅሪ 8 ነቲ ከም ወንጌለይ ካብ ዘርኢ ዳዊት ዝኾነ ካብ ምዉታት እውን ዝተንስአ የሱስ ክርስቶስ ዘክሮ፣ ንዘክሮ ንጎይታ። ብዛዕባኡ ከም ገባር ክፉእ ተቖጺረ ክሳዕ መቑሕ ሓሳረ መከራ ጸግብ ኣለኹ። ግናኸ እቲ ቃል ኣምላኽ ሲ ኣይእሰርን እዩ። ስለዚ ምእንቲ እቶም ሕሩያት ንሳቶም ድማ እቲ ኣብ ክርስቶስ የሱስ ዘሎ ምድሓን ምስ ናይ ዘለኣለም ህይወት ምእንቲ ክረኽቡ ንኹሉ እዕገስ ኣለኹ። እሙን ቃል እዩ። ምስኡ እንተሞትናስ ምስኡ ድማ ብህይወት ክንነብር ኢና። እንተተዓገስና ኸ ምስኡ ኸዓ ክንነግስ ኢና። እንተ ኸሓድናዮ ኸ ንሱ እውን ክኽሕደና እዩ። ንሕና እንተጠለምናዮ ኸ ንሱ ንርእሱ ክኽሕድ ኣይከኣሎን እዩ እሞ እሙን ኮይኑ እዩ ዝነብር ይብለና። እግዚኣብሔር ተመስገን ይኹን። እምበኣር ምርዳእ ሃዋርያት እዚ ካብ ኮነ፣ መልእኽቲ ናይ የሱስ እዚ ካብ ኮነ፣ ናይ ዴማስ ከንቱነት መወዳእትኡ ብኸምዚ ንማዕዳ ካብ ተጻሕፈልና፣ ሓደ እኳ ንዓለም ኣይፍተዋ። ኣታ እዛ ሕጂ ን70 80 ዓመት ትነብረላ ዓለምሲ ሓላፊት እያ። እታ ዘይትሓልፍ መሲልዎም ነዛ ንግዚኡ ንኽነብሩ ድላዮም ዝገብሩ ዘለዉ ከም ኩሉ ዝሰለጦም ጌርካ ኣይትቑፀር። ዓለም ክትሓልፍ እያ፣ ዘይመውት ከዓ የለን። ኩሉ ከዓ ሓላፊ እዩ። ነቲ ዘይሓልፍ ምረፅ፣ ነቲ ዘይሓልፍ በቲ ዝሓልፍ ኣይትተክኣዮ። እግዚኣብሔር ዝተመስገን ይኹን። ንጎይታ ብዘይሓልፍ ዘፍቅርዎ ምስኦም ጸጋ ይኹን ይብል ኣብ ኤፌሶን ምዕራፍ 6። እግዚኣብሔር ተመስገን ይኹን። እምበኣር ናይ ሎሚ ክርስትያን ክሰልጦ ጥራይ ንጎይታ ዝስዕብ፣ በቲ ዘድልዮ ጥራይ ጸሎት ዝሓትት እሞ ካብ እግዚኣብሔር ክቕበል ዝደሊ፣ ንክርስቶስ ስለ ክርስቶስ ኢሉ ግን ዋጋ ዘይከፍል፣ ንወንጌል ብወንጌል ዝሓፍር ኮይንና ክንርከብ ካብዚ ዝኸፍእ፣ ካብዚ ዝሕፍር ነገራት የለን እሞ ዓለም ሓላፊት እያ። ፍትወታ ኸዓ እቶም ፍቓድ ኣምላኽ ዝገብሩ ግና ክነብሩ እዮም። እቶም ፍቓድ ኣምላኽ ዝገብሩ ግና ንዘለኣለም ምስ ኣምላኽ ክቕመጡ እዮም። ናብርኦም ምስ ኣምላኽ ክኸውን እዩ። ድንኳን ኣብ ልዕሊኦም ክተክል እዩ። ንኹሉ ክሕድሶ እዩ። ንብዓት ካብ ኣዒንቲ ክደርዝ እዩ። እግዚኣብሔር ተመስገን ይኹን። ራእይ ዮሃንስ ምዕራፍ 21 ከምዚ እዩ ዝብል፣ እምበኣር ኣሕዋተይ፣ ሰብ ንብዘላ ዓለም ረቢሑ ነፍሱ እንተጥፍአ እንታይ ይጠቕሞ? እንታይ ይጠቕሞ? እንታይ ይጠቕመና? ኣነ ዓለም ኩላ ናተይ እንተትኸውን፣ እኳ ደኣ ክርስቶስን ወንጌልን ብምኽሓደይ ብዘላ ዓለም ናተይ እንተዝገብራ፣ እዚ ውድቀት እዩ። ካብዚ ዝኸፍእ ውድቀት የለን። ድኽነት ምስ ክርስቶስ ይሓይሽ፣ መከራን ማእሰርትን ምስ ክርስቶስ ይሓይሽ፣ ጸርፍን ንዕቀትን ምስ ክርስቶስ ይሓይሽ፣ ስደት ምስ ክርስቶስ ይሓይሽ። እግዚኣብሔር ተመስገን ይኹን። እግዚኣብሔር ሰናይ እዩ። ስምዑ፣ ነፍስኹም ክብርቲ እያ። ነፍሲ ሰብ ኣዝያ ክብርቲ እያ። ነዚኣ ነፍሲ እዚኣ እዩ ክርስቶስ ሞይቱላ። ኣብ መዝሙረ ዳዊት 49 ብዛዕባ ነፍሲ ሰብ ክግምግም ከሎ እንታይ ኢሉ? መዝሙረ ዳዊት 49 ብዛዕባ ነፍሲ ሰብ ክዕቅም ከሎ ኣብ 49 መዝሙረ ዳዊት እዚ ቃል እዚ እንታይ ይብል? ካብ ቁፅሪ 5፣ እከይቶም ዝረግፁኒ ክኸበኒ ከሎ ኢሉ፣ ብመዓልቲ ጸገማ ንምንታይ እየ ዝፈርህ ኢሉ። እቶም ኣብ ገንዘቦም ዝውከሉ ወይ ኣብ ስልጣኖም፣ ኣብ ገንዘቦም፣ ብብዝሒ ሃብቶም ከዓ ዝምክሑ ዘለውስ ንሓዋሩ ክነብሩ፣ ጥፍኣት እውን ከይርኢ፣ ሓደ እኳ ንሓዉ ዝብጀዎ ጋር ነፍሲ ንኣምላኽ ዝህበሉ የልቦን። እዞም ሰባት እዚኣቶም ሲ ኣብ ገንዘቦም እንተተኣመኑ፣ ኣብ ስልጣኖም እንተተወከሉ፣ ኣብ ብዝሒ ሰራዊቶም ተጸግዑ፣ ወይ ድማ ኣብ ፍልጠቶም፣ ኣብ ዝተፈላለየ ክእለቶም እንተ ተመርኮሱ ንሓዋሩ ክነብሩ ድዩ? ንነፍሶም ጋር ይህቡላ፣ ጋር ነፍሲ ኣሎ ድዩ? ንነፍሲ ዋጋ ነፍሲ ንነፍሶም ዝኸውን ይኸፍሉ፣ ክኸፍሉ ይኽእሉ? ኣይክእሉን እዮም። ምድሓና እኮ ከምቲ ኣብ ማቴዎስ 18 ዘሎ ትፈልጡ ዲኹም? ንሱን ሰበይቱን ደቁን ንብረቱን ተሸይጦም ዋጋ ይኽፈሉ ንምሕረት ዝበቅዕ እንተኾይኑ ክብል ከሎ እኮ ኢና ንርኢ። ኩሉ እንትናና ተሸይጡ ኸማን ንምድሓን ኣይበቅዕን እዩ። ኩሉ ዓለም ተሸይጣ ኸማን ንምድሓን ኣይትበቅዕን እዩ። ኩሉ ፍጥረት ንምድሓና ኣይበቅዕን እዩ። እምበር ንሓዋሩ ክነብሩስ ጥፍኣት እውን ከይርኢ ሓደ እኳ ንሓዉ ዝብጀዎ ጋር ነፍሲ ንኣምላኽ ዝህበሉ የልቦን። ጋር ነፍሶም ክቡር እዩ፣ ክቡር እዩ። ንዑ ዝበቅዕ ኣይኮነን። ስለዚ ከምፅሉ ይክእሉን እዮም ንኣምላኽ። ጋር ነፍሶም ክቡር ንዘለኣለም ከዓ ተሪፉ ኢሉ። ጠቢባን እምበኣር ክሞቱ እዮም። ጠቢባን ከም ዝሞቱ፣ ዓሻን ደንቆሮን ሓቢሮም ከም ጠፍኡ፣ ገንዘቦም ድማ ንኻልኦት ከም ዝሓድግሎምሲ ክርኢ ደኣ እየ። ስልጣን ክሓልፍ እዩ፣ እቲ ሃብቲ ክሓልፍ እዩ፣ እቲ ጉብዝና ክሓልፍ እዩ፣ እቲ ገዛ ክሓልፍ እዩ፣ እቲ ጥሪት ክሓልፍ እዩ፣ ብምሉእ ክሓልፍ እዩ። እኳ ደኣ ቁፅሪ 16 ሰብ እንተሃብተመ ኢሉ ካብ ቁፅሪ 11 ኣብ 14 ከም ኣባጊዕ ኣብ ሲኦል ይነብሩ፣ ሞት ይጓስዮም፣ ንግሆ ቅፅዓት፣ ቅኑዓት ይገዝእዎም፣ ውቃቢኦም ኣብ ሲኦል ይጠፍእ፣ ማሕደር እውን የብሎምን። ኣምላኽ ግና ክቕበለኒ ኢሉ ሽዑ እሞ ንሱ ንነፍሰይ ካብ ኢድ ሲኦል ከናግፋ ኢሉ እቲ ብኣምላኽ እምነት ዘለዎ ሰብ። ሰብ እንተሃብተመ እምበኣር ኢሉ ክብረት ቤቱ እንተበዝሐ ኣይትፍራህ፣ ክብሩ ኣሰኣሰሩ ኣይወርድን እዩ እሞ ምስ ዝመውት ገለ እኳ ኣይማላእን እዩ። ሽሕ እኳ ብህይወቱ ነፍሱ እንተመስገነ ንርእሱ ሰናይ እንተገበረላ፣ ገበርካላ፣ ሰባት እውን እንተነኣዱኻ፣ ንስኻስ ናብቶም ከቶ ብርሃን ዘይርእዩ ዓሌት ኣቦታትካ ክትከይድ ኢኻ። ምስትውዓል ዘይብሉ ሰብ ብኽብሩ እኳ ነተን ጠፋእ እንስሳ እዩ ዝመስል። እምበኣር ኣስተውዕሉ፣ ብምስትውዓል ተመላለሱ፣ ነፍስኹም ክብርቲ እያ እሞ ሰብ ንብዘላ ዓለም ረቢሑ ነፍሱ እንተጥፍአ ወይ እንተጎድአ ዋላ ሓንቲ ጠቅም ነገር የብሉ። ብጎይታን ብወንጌልን ንእመን፣ ብቓሉ ኸዓ ንጽናዕ፣ ኣብ ቃሉ ንንበር። እምበኣር ዝወድሓንኩም እግዚኣብሔር ይባርኩም። ንጸሊ። ሕሙማት ክጽልየ፣ ኩላኻትኩም ተዳለዉ፣ ኣብ ቅድሚ ኣምላኽ ኩኑ። ጎይታይን ኣምላኸይን በዛ ሰዓት እዚኣ ኣብ ኩሉ ስፍራ ነዚ ቃል እዚ እናሰምዑ ካባኻ ምሕረትን ፈውስን ዝልምኑ፣ ንዓባ ርድኣኒ ዝብሉ፣ ንሰማያት ቀረባ ከም ዝኾነ ዝፈልጡ፣ ካብዚ ቴሌቪዥን ዝመጾም ዘለስ እግዚኣብሔር ኣብ ዙርያኦም ኣብ ጥቕኦም ካብ ላዕሊ ከም ዝኾነ ዝፈልጡ እምነት ዘላቶም ሰባት ሕጂ ናይ ቃልካ ሓይሊ፣ ናይ ስምካ ሓይሊ፣ ናይ መንፈስካ ሓይሊ ልኢኽካ ካብ መንበስ ውስቶም ክሳዕ ከብዲ እግሮም ሕማሞም ክቕንጠጥ፣ መርገሞም ክስበር፣ ናይ ኣጋንንቲ ሰራርሓ ዘገልበቦም ከም ነጸላ ክቕንጠጥ፣ በየሱስ ሕማሞም ዘበለ ይቀንጠጥ፣ በየሱስ ኣብ ስጋኦም፣ ኣብ ዓጽሞም፣ ኣብ ጅማውቶም፣ ኣብ ውሽጢ፣ ኣብ ደገ፣ ኢዶም ኣብ ዘንበርዎ ዝሕሞም ዘበለ በየሱስ ይቀንጠጥ፣ በየሱስ ይፍረስ፣ በየሱስ ይሕረር። መንፈስካ ሓሊፉ፣ ስምካ ሓሊፉ እግዚኣብሔር የናግፎም። ብስልጣን ስምካ ይናገፉ፣ ይፈወሱ ብሽም የሱስ ክርስቶስ። ኣሜን።